ሰላም ጥዕና ሃበለይ ተመልከትና። ንሰዓብቲ እምነት ክርስትና እንኳዕ ንበዓል ልደት ብሰላም ኣብፅሐኩም ክንብል ንፈቱ። ንሎሚ በዓል ልደት ኣመልኪትና ዝተፈላለዩ ምድላዋት ኣለውና እዮም። ግን ለለ ንድሕሪት ምልስ ኢልና ነዊሕ ዓመት ኣብ ከተማና ከተማ ኣኽሱም ዝተዳለወ በዓል ልደት እንታይ እንታይ ትሕዝቶታት ነይሮምዎ ኢለ ክፈታትሽ ክፈታትሽ ዝረኸብክዎ ናባኹም ከብል ሒዘ ቀሪበ ኣለኹ። እቲ ግዜ 1996 ዓመተ ምህረት እዩ። ነዊሕ ግዜ እዩ መቸም። ኣብቲ ሽዑ ግዜ ጋዜጠኛታት ብሓደ ኮይኖም ብግሩፕ ኮይኖም ወፂኦም እንታይ ይስራሕ ነይሩ፣ መድረክ ከመይ ይዳለ ነይሩ ዝብል እሱ ንድህሰሉ እዩ ዝኸውን እሞ መቸም ናይ በዓል ተሃልዩ ናይ ባህላዊ ደርፊ እውን ክህልው ግድን እዩ። ስለዚ ባህላዊ ደርፊ ጭራ ናይ ሓደ ወላዲና ዝፃወትዎ፣ ዓበይቲ ዓዲ ድማ ኣብቲ መድረክ ኣትዮም ዝስዕስዕሉ ዝፃወትሉ ደርፊ መመሰሰና ገይረያ ኣለኹ። ምሳና ክትፀንሑ ብክብሪ እየ ዝእንግድ። ሕዚ እውን ደጊመ ርሑስ ኣውደ ዓመት ክኾነልኩም። ጥዕምቲ ደርፊ መቸም ከም ዝፈትኹምዋ እየ ተስፋ ዝገብር። እቶም ወለድና እውን ዓበይቲ ከመይ ኢሎም ሲስ ይብሉ፣ ከመይ ኢሎም ይስዕስዑ ይፃወቱ ዝብል እውን መርኣያ ጌርናዮ ኣለና። መቸም ንድሕሪት ተመሊስኩም ዳርጋ ናብ 20 ዓመታት ዝኣክል ንድሕሪት ተመሊስና ኣብ ከተማ ኣኽሱም ከመይ ተዳልዩ ነይሩ በዓል ልደት ዝብል ርኢኹምሉ ትኾኑ ኢለ እየ ዝሓስብ። ግን ገና እዩ ኣብቲ መድረኽ ዝነበሩ ነገራት እውን ሕዚ ሒዘ ቀሪበ ኣለኹ ኢለ ኣለኹ። ሕዚ ድማ ሓደ መንእሰይ እየ ከላልየኩም ተመልከትና። መሃዚ ስልኪ እዩ። ተኽለማርያም ይበሃል። ምስ ጋዜጠኛታት ኢቲቪ ብስዓት እሱ ዝገበሮ ፃንሒት ነይሩ። ስልኪ እዩ ምሂዙ። ዝገርም ነገር እዩ። እቲ ስልኪ ምምሃዙ፣ እቲ ድምፂ ክሻብ ክንደይ መንገድታት ክኸድ ይኽእል ዝብል ብሓፈሻ ኣብቲ መደብ ትረኽብዎ ኢኹም። እሞ እስቲ ንዝመሃዛይ መንእሰይ፣ ናሽዑ መንእሰይ ሕዚ ተሪእዎ እንታይ ይስምዖ ኢለ ኣነ ባዕለይ እውን ይሓስቦ ነይረ እየ። እሞ እስቲ ንረአዮ ከመይ እዩ ምሂዙ። ብቐዳምነት ግን እንኳዕ ኣብፅሐካ። እሺ፣ ይፅበየኩም ኣለኹ። እሺ። እንኳዕ ኣብፅሐካ ተኽለማርያም። ኣነ እውን ኣብ ሓደ ቦታ ረኺበ ዘነጋገርኩኻ ብከምዚ ዓይነት ስልኪ እያ። እወ። እዚኣ ንናእሽተይ ቆልዑት መጫወቲት እያ መቸም፣ ናይ ቆልዑ መጫወቲት ሞባይል እያ። እወ፣ ትኽክል። እታ ቀፎኣ ማለት እየ። ኣብዚ ግን ንስኻ ዳርጋ ኣብ ርሕቐት ሓደ 100 ሜትሮ፣ እወ። 50 ሜትሮ ኮይኑ እየ ዘራሪበካ ኣነ ዓንተወይ። እወ፣ ፅቡቕ። እና ንዓብዪ ጥቕሚ ኢኻ ውዒልካያ ዘለኻ እሞ፣ እንታይ እስኪ ናይዚ ምስጢር ንገረና፣ እዛ ናይ ቆልዑ መፃወቲት ቀፎ ብትክክለኛ ስልኪ ዝኾነትሉ ምስጢር እንታይ እዩ እስኪ ንገረና። ናይዚኣ ትኽክለኛ ስልኪ ዝኾነትሉ ምስጢር፣ እዚኣ ዘይኮነት ትኽክል ሒዛ ዘላ፣ እዚኣ ነቲ ቅርፂ ሞባይል ነዚ ስለ ዝመስል፣ ንዕኡ ንምምሳል ኢለ እዚኣ ሒዘያ እምበር፣ እታ ቀዳመይቲ ተድሊ ነዚ ኩሉ ፕሮሰስ ተቐቢላ ትስሕብን ትሰድድን ዘላ ኣብዚኣ እያ። ኣብዛ ውሽጢ እዚኣ እያ ዘላ። እዚ ባዕለይ ፀጋጊነ ዝሰራሕክዎ እዩ። ካብ ዝተፈላለዩ ነገራት ኣራርየ ሰሪሐዮ። ኣብ ውሽጢ እዚ ዘሎ። ካብዚ መፂኡ ግን ናብዚኣ ማይክሮፎን ጥራሕ እዩ ዘለዋ። እቲ ኣብቲ ውሽጣ ዝነበረ ኣቑሑ ናይ ቆልዑ መፃወቲ ኣውፂአዮ እየ። ኣይጠቕመኒ፣ ስለ ዘይጠቕመኒ ኣውፂአ ጥራሕ እታ ቆፎኣ ከምዚ ገይሩ ዝቐርፅ። እወ፣ እታ ማይክሮፎና እዘን እወ፣ ማይክሮፎና ጥራሕ እዩ። ዘቃልሓ ጥራሕ ኢኻ ተጠቒምካ ዘለኻ። እወ። እታ ቆፎስ ንዓ ኢኻ ተጠቒምካ ኣለኻ። በቃ እታ ቆፎ መሳርሒ ስለ ዘይብለይ ከምዚ ገይሩ ዝቆራርፅ ስለ ዘይብለይ እየ እምበር፣ ባዕለይ ቀሪፀ እውን ብካሊእ ክቕይሮ ይኽእል እየ እዚ። እዚኣ ሲ፣ እወ። ኣነ ዝረኣየኒ ዘሎ ሕዚ ናይ ቴፕ ካሴት ቀፎ እዩ። በቃ ካሊእ ምስጢሩ ምንም ኣይርደአን ኣነ እዚ። እወ፣ ብዙሕ ነገር። ናይዛ ስልክ ምስጢር ድማ ኣብዚ እዩ እኒኦ ኢኻ ትብል ዘለኻ። እወ። እዚ በቃ ሕዚ እውን ቀፎ ንማይክሮፎን እየ ተጠቒመሉ ኢኻ ትብል ዘለኻ። እወ። እንታይ እዩ በቃ እዚ ካብ ምንታይ ኢኻ ሰሪሕካዮ? እንታይ ትብሎ እስኪ ብናይካ ኣፀዋውዓ እዚ? እዚ ፕሮሰሰር እዩ ዝብሎ በቃ ንኩሉ ጠቓሊሉ ዝሓዘ ዘመንጩ ዘምፅእ ማለት እዩ። ፕሮሰሰር ይብሎ። ክንደይ ወዲእካ? ክንደይ ገንዘብ ኣውፂእካ ኣብዚ? ነዚ ክሰርሕ ምንም ገንዘብ ኣየውፃእኩሉን። ኣብዚ ገንዘብ ዘውፃእክዎ ነገር የብለይን። ምክንያቱ ካብ ዝተደባረየ ኩሉ ሲለ ሰብ ዝሃበኒ ተደብሪ ዝረኸብክዎ ፀጋጊነ እየ ሰሪሐዮ። ዝገዛእክዎ ኣቕሓ ዳርጋ ነዚኣ 5 ቅርሺ ጥራሕ ገዚአ። በዚ ስልክ እዚ እስኪ ክንደየናይ ርክብ ትፈጥር እስኻ እስኪ ምስ መሓዙትካ? ሕዚ ኣነ ኣብ ከባቢ 150 ካብኡ ንላዕሊ ሜትሮ ክኾን ይኽእል ኮይነ ደዊለልካ መሓዙትካ ምስ ነገሩኒ ማለት እዩ። ከመይ ትጥቀመሉ ዶ እስኻ ኣብ ጥቕሚ? እወ፣ ምስ መሓዙተይ የፅንዕ እየ። ኣብ መፅናዕቲ ግዜ ምስ ዝዘርግሑ ኩሉ ሰብ ኣብ መፅናዕቲ ንረዳዳኣሉ ኢና። እንደገና እዚ በዚ ተወሲኑ ከይኮነስ ናብ ካሊእ ከሰራጭዎ ይኽእል እየ። ብዙሓት ስልክታት ክሰርሕ ይኽእል እየ። ክንዲ ዝደለኽዎ እውን ክኸይድ ይኽእል እዩ። ተኽለማርያም፣ ብዛዕባ ስልኪ እዚ ሓደ ዝሰማዕክዎ ካሊእ ድማ፣ መልእኽቲ ስልኪ ተተደዊልካ እሞ ንስኻ ኣብ ገዛ እንድሕር ዘየለኻ መልእኽቲ ቀሪፁ የፅንሕ እዩ። ሓቂ ድዩ እዚ ወይስ ካሊእ እውን እንታይ ትነግረና ነገር? ትኽክል እዩ። እዚኣ ጥራሕ ምዝርራብ ጥራይ ዘይኮነትስ ኣብቲ ኒዮ ከይድካ እንተደዊልካ ንዓይ እንተስኢንካኒ እቲ ዘድልየካ መልእኽቲ ገዲፍካ ትኸይድ። እንደገና ካሊእ ሰብ መፂኡ እውን ተደዊሉ እስካብ 10 ዝኾኑ ሰባት በብታርኦም ክተፅንሐኒ ትኽእል እያ። እሺ። ተወዲኣ ከዓ ሙዚቃ ተስምዐኒ። እንደገና ሰዓት ክንደይ ሰዓት ክንደይ ከም ዝደወለ ከዓኒ ኣልዕል ከብላ እንከለኹ ሰዓት ክንድዚ ትለኒ ቅድም። እታ ዝደውለላ እቲ ሰብ 4 ሰዓት ተኾይኑ ደዊሉ ነይሩ፣ 4 ሰዓት ተደዊሉ ነይሩ ከም ዝነበረ ይፈልጥ። እዚ ክንምክሮ ኣለና፣ እዚ ክንምክሮ ኣለና። ሕዚ ስኻ ኣይተልዕል መልሲ፣ ኣነ ክድውል እየ። ጥራሕ እታ ምቕራፃ እታ ድምፀይን እታ ሰዓት ምንጋራን ግን ምስ መፃኹ ኢኻ ክሪኣ ዝደሊ። ሕራይ። እሺ፣ ሕዚ ተኽለማርያም፣ ደዊለልካ ኣለኹ። ዝኾነ ነገር ንስኻ ከም ዘየለኻ ኣብ ገዛ ገይረ መልእኽቲ እየ ገዲፈ ዘለኹ። እስቲ ኣስምዐና እሺ እቲ መልእኽቲ። ኣለኹ። ኣነ ንዓኻ ካብ ብፈጠራኻ ዝብሉኻ ሰባት ሓደ እየ። ሄሊኮፕተር እውን ከም ዝሰራሕኻ ሰሚዐ ኣለኹ። ካብ ባይታ ትስእ ዓይነት ሄሊኮፕተር ሰሪሑ ኣሎ። ትሽክርከር ትንቀሳቐስ እያ ኢሎምኒ ኣለዉ። እዚ ከረጋግጽ ክመጽእ እየ እሞ፣ እዚ መልእኽቲ እዚ ስለ ዘይረኸብኩ እየ ዝገድፈልካ ዘለኹ። ብዘይካ ስልኪ ንኣብነት ናይ ጭርሖ፣ ዝተፈላለዩ ጭርሖታት ዘስምዕ ኣሎ። እንደገና ሬድዮን መሰራጨዊ ናይ ባዕለይ እስካብ ሕጂ እስካብ 100 ሜትሮ ከባቢ ዘስምዕ ገይረ ኣለኹ። ንክሱም ምሉእ ዝሽፍን ክገብሮ ተስፋ ኣለኒ። ካሊእ ከዓኒ ሬድዮ ኣላ። ሬድዮ ብዘይ ባትሪ ትሰርሕ፣ ዝሓለፈ ዜና ተጽንዐካ፣ እንደገና ባዕላ ትኽፈት፣ ሰዓታ ሓልያ ባዕላ ትኽፈት፣ ባዕላ ትዕጾ ኣለኒ። እዚ ክንሪኦ ንኽእል ዲና? እወ፣ ይከኣል እዩ፣ ኣሎ ከርእዮ። ንሕና ክትሪኦም ትኽእል? ይኽእል። እናሰርሐ? እወ፣ እናሰርሐ ከርእዮም ይኽእል እየ። እሺ፣ እሞ ናብኡ ንቐጽል። እሺ። እሺ። ሕዚ ድማ እንታይ ኢኻ ተርእየና? መቸም ዘይውድአካ ሰብ ኢኻ ትመስል። ብዛዕባ እዚ ኢኻ ክትገልጸልና መስለኒ። እንታይ እዩ እዚ እስኪ? እዚ ትራንስሚት ዝገብር እዩ፣ ማለት ከም ሓደ ሬድዮ መሰራጨዊ ኮይኑ ነዚ ከባቢ ከስምዕ ዝኽእል ማለት እዩ። ከባቢ 100 ሜትሮ ከይዱ ከስምዕ ክእል እዩ። እቲ ገይረዮ ዘለኹ ኣንቴና ብጣዕሚ ሓጺር ስለ ዝኾነ ካብኡ ክሓልፍ ኣይከኣልን። ንሱ ኣንዊሐ ከባቢ ኣኽሱም ብምሉእ ከም ዝሽፍን ክገብሮ ይኽእል እዩ። ኣሃ። እንታይ ኢኻ ትብለኒ ዘለኻ? ኣብ ዙርያ 100 ሜትሮ ዘሎ ገዛውቲ ወይ ከባቢታት፣ እስኻ ኣብዚ ክትዛረብ ከለኻስ እወ። ብሬድዮ ድምፅኻ ይስማዕ ኣብቲ ገዛውቲ? እወ፣ ብሬድዮ ድምፀይ ይስማዕ። እንደገና ቴፕ ከፊተ ከዓኒ ድምፂ ሙዚቃ ከስምዖም ይኽእል እዩ። ምሉእ መዓልቱ ድምፂ ኣብ ዝደለኽዎ ሰዓት ወይ ፈልየ ወይ ተደልየ ምሉእ መዓልቱ እውን ከስምዖም ይኽእል እዩ። እንዳተሰምዐ ዜና ክሕልፍ ይኽእል እዩ። እንደገና መዘናግዒ ሙዚቃታት ከዓ ዝተፈላለዩ ከስምዖም ይኽእል። ርግፀኛ ዲኻ እዚ? እወ፣ ርግፀኛ እየ፣ ከስምዐኩም እውን ይኽእል ሕጂ እዚ። እሺ፣ ሕዚ ኣነ ምስ መሳርሕተይ ኮይነ፣ ንኣብነት መኪናና ርሕቕ ኢላ 100 ሜትሮ ኢኻ ኢልካና ዘለኻ። እወ፣ እወ። በጋጣሚ ናብ 80 70 ሜትሮ ርሒቓ መኪናና ኣላ እያ። እወ። ሕዚ እዚ እንታይ እዩ? ከም ማይክሮፎን ትጥቀመሉ ኢኻ እዚ መስለኒ። ማይክ መዛረቢ እዩ። ሕጂ ኣብቲ ኣባላት ቴፕ ተኸፊተ ንኣብነት ደሓን። ክስማዕ ይኽእል እዩ። ስለዚ ንሳ ሕዚ እንድሕር ትክክል ርግፀኛ ኮይንካ ንሕና ኣብ መኪናና ከይድና እወ። ኣብ ከባቢ 80 ሜትሮ ኮይና እወ። እስኻ ብዚ ትመሓላልፎ መልእኽቲ ክንሰምዕ ንኽእል ኢና ማለት እዩ። እወ፣ እወ። ብሬድዮና። እሺ፣ ትክክል። እዚኣ ክንገብራ ክንፍትና እያ። እሺ። እ? ክሻብ ንኸይድ ቁሩብ ግዜ ትጽበየና ኢኻ። ሕራይ፣ ኣብዚኣ ክምኩራ እሞ፣ ኣብዚኣ ሕራይ። ንቕድም። እስኪ ነዚ ማይክሮፎን እዚ ሓዝ እሞ እወ፣ ንተመልከትና እዚ ካብ ምንታይ ካብ ምንታይ ሃም ዝሰራሕካዮ እናገለጽካሎም ጽናሕ። እሺ። ናብዚኣ ንተመልከትና። ሕራይ። እዚ ሰሪሐዮ ዘለኹ ኣብዛ ውሽጢ እዚኣ ማይክ ትበሃል ኣላ። እታ ማይክ ተስምዕ። ኣብዚ ከዓ ናይ ቴብ ኣቑሑ ኣሎ። እቲ ናይ ቴብ ኣቑሑ ባዕለይ እየ ካብ ዝተፈላለየ ኣውፂኤ ትራንዚስተር፣ ካፓሲተር፣ ኣይሲታት ዝበሃል ኣሎ። ንሱታት ኣውፂኡ ናብ ካሊእ ከም ዝሰራጨው፣ ክሰራጨው ከም ዝኽእል ገይረ ሰሪሐ እዩ። ኣብ ላዕሊ ኣንቴና ኣሎ። እቲ ኣንቴና የሰራጨው ናብ ካልኦት ቴባት ማለት እዩ። ቴብ ትስሕብ፣ ትሰምዕ ትኽእል። ክቡራት ሰማዕትና፣ እዚ ትሰምዕዎ ዘለኹም ካብዚ ካብ ኣክሱም ቴክኒክን ሞያን መሰልጠኒ፣ እዚ ትሰምዕዎ ዘለኹም ባዕለይ ብዝሰራሕክዎ መሰራጨዊ እዩ። ደጊመ ክቡራት ሰማዕትና፣ ርሑስ በዓል ልደት ንክኾነልኩም ይምነ። ቀጺለ ሓንቲ ሙዚቃ ከስምዐኩም እየ፣ ብሓደ ኮይንና ንስምዓያ። ሕዚ ግን ሓደ ነገር ንዓኻ ዝሓተካ፣ ኣነሲ እዚ ናይ ቴክኒክ ስልጠና ናይ ኤሌክትሪሲቲ ሞያ ተጽንዖ ዘለኻ፣ ምስ ዘለካ ናይ ተፈጥሮ ተውህቦ ኣዛሚድካ ንምስራሕ፣ ንምምዕባል ጠቒሙካ ዶ እዚ ትምህርቲ እዩ? ርግጽ እዩ፣ ሓደ ሓደ ዝጠቐመኒ ክህሉ ይኽእል እዩ። ግን መብዛሕትኡ ዝሰርሕዮ ዘለኹ ኤሌክትሮኒክስ ነገር እዩ። ኤሌክትሮኒክስ ፈጺምና ኣይንመሃርን። ኣነ ዝዓበየ ትምህርቲ ይደሊ እየ። ንመናእሰይ ከማኻ፣ ሕጽር ኣቢልካ እንታይ ኢኻ ትብሎም? ኣብ ግዜኦም እዋኖም ኣብ ምጥቃም ትመኽሮም ምኽሪ እንታይ እዩ? ኣነ ንመናእሰይ ዝብሎም ስራሕ ስርሑ፣ ብዘይ ተስፋ ብዘይ ምቑራጽ ስራሕ ስርሑ። ተሰሪሕካ ዘይትዕወተሉ ባይታ የለን። ተስፋ ብዘይ ምቑራጽ ንዝኾነ ነገር፣ ሓንቲ ነገር ክበጽሓ እየ ኢልካ እንተሰሪሕካያ ክትበጽሓ ትኽእል ኢኻ። ኣብ መጨረሽኡ ተዓዋቲ ኢኻ። ስለዚ ንስራሕ፣ ንስራሕ ስራሕ እዩ ዘኽብር፣ ሕዚ እውን ንስራሕ እየ ዝብል። ተመልከትና መናእሰይና ብፍላይ ድሕሪ ምውዳእ ትምህርቲ ካልኣይ ብርኪ፣ ውፅኢት እንድሕር ደኣ ዘይመፂኡ ናብ ምህዞን ናብ ፃዕርዓር ኢልካ ዓርስኻ ምኽኣልን ኣብ ክንዲ ምድሃብ፣ ናብ ጎዳእቲ ዝኾኑ ልማዳትን ወዘንዘን ናብ ምባልን፣ ይኸዱ እዮም እናበልና ክንዲ ዝንወቕሶም ከምዚኦም ዓይነት መሃዝቲ፣ ከምዚኦም ዓይነት ውፉያት፣ ዓብዪ ትልሚ፣ ዓብዪ ሕልሚ ዘለዎም መናእሰይ ድማ ክነተባብዕ ኣለና። ተኽለማርያም፣ ነዚ፣ ስምዒትኻን ነዚ ፈተናኻን ዝረኣዩ ተመልከትቲ ካብ ኩሉ ትደልዮ መቸም ምምሃር እዩ ዝመስለኒ። ዝዓበየ ዓቕሚ ትምህርቲ እዩ ዝመስለኒ። ንሕቶኻ ምላሽ ከም ዝብልኻ ተስፋ ብምግባር እየ ዝሰናበተካ። ለህይወቱ ዋጋ ስጥ፣ ለህይወቱ ዋጋ ስጥ፣ ለህይወቱ ዋጋ ስጥ። ብሩኬ ምረርፋዳ፣ ብሩኬ ምረርፋድ፣ ብሩኬ ምረርፋድ። Value your life, value your life. ተመልከትና መቸም ትርእይዎ ኣለኹም፣ ድሕሪ ተመሊስኩም ተዘክሮታት እውን ይህልወኩም ኢለ ተስፋ ይገብር። ሕዚ እውን ደጊምና ደጋጊምና እንኳዕ ንበዓል ልደት ኣብፅሐኩም ክንብል ንፈቱ። ድሕርታ ናይ ስልኪ ምምሃዝ መንእሰይ እውን ብኣቢላ ጉዝጉዝ ኣቢለ ናይ ድምፃዊ ሰሎሞን ክራሬና ልፃወታ ክራሩ ልዝክረላ ቆልዕነት ልዝክረላ ሰሎሞን ቅድም ለሊ ስራሕቱ ብኡ እውን ኣጎዛጒዘ ኣቕሪበልኩም ነይረ። ሕዚ ድማ ናብ ሓደ መደብ ኢና ክንሓልፍ። እቲ መደብ መቸም ናብ ኣኽሱም ገጽ ተኸይድና ሓወልቲ ነልዕል ኢና። ምስ ሓወልትታትና ምስ ቅርስታትና ኣጎዛጒዝና ድማ ስራሕቲ ወርቅን ብሩርን እንታይ ይመስል ኢልካ ክድህሰስ ግድን እዩ። ኣኽሱም ከይድካ እሱ ዳሰስካ ይመፂ። እቶም ጋዜጠኛታት እውን እንዳ ወርቅን ብሩርን ስራሕቲ ከመይ እዩ ዝስራሕ ካብ ፈለምኡ ጀሚሩ ክሳብ መወዳእታ ከይዱ እንታይ ይመስል ዝብል ድማ ዳህሲሶም ነይሮም እዮም። ኣነ ፈትየ ኣለኹ። ከም ትፈትዎ ተስፋ ይገብር። ሕዚ እውን ደጊምና ደጋጊምና ንሰዓብቲ እምነት ክርስትና ርሑስ በዓል ልደት ክኾነልኩም ይምነይ። ናብቲ መደብ ንሕለፍ። መቸስ ብጣዕሚ ዓዲ ጠቢባን እዩ መፂናዮ እኒኤና፣ ዘይረኣናዮ ጥበብ የለን። ይኸው እስቲ። ብጣዕሚ ሰብለ፣ ኣነ እታ ዝመፃና ኣለዋ ምስ ወዳእና ቀኒየ ኣለኹ። ከይፈተንኩ ኣይተርፍን ወይ ኢደይ ወይ ክንደይ ድዩ? ምስ ናይ እዝኑ ክንደይ ይሽየጥ? 210። 210። 210 ርኢኺ ሰብለ፣ እዚ ምስ ናይ እዝኑ 210 ማለት ኣነ ብዋጋ ደረጃ ብጣዕሚ ብዙሕ ኣይኮነን። ብዙሕ ግራም እዩ ዝኸውን ምስ ናይ እዝኑ። ኣነ ግን ኣጋጣሚ ኮይኑስ ኣብዚ ሃገርና ሓደ ዝተለመደ ብበዝሒ ዝሪኦ ነገር ዘገርመኒ ነገር እኒኦ። እዚ ናይ መርዓ ናይ ቃል ኪዳን ስርዓታት ክፍፀም ከሎ ብዙሕ ግዜ እንታይ እዩ እቲ ሰብ ወርቂ ጥራሕ ከም መግለፂ ናይዚ ስርዓታት ዝወስዶ ስለምንታይ እዩ ይብል። ምክንያቱ ክረአ ከሎ እዚታት ብጣዕሚ ሰሓባ እዩ። ምስ ባህላዊ ክዳን እዚ ከመይ ከም ዝስሕብ ሓስብ እዮ። ግን እቲ ሰብ ወርቂ ጥራሕ ናይ ምግባር እየ ዝርኢ እሞ ዝኾነ ወርቂ እንትበሃል በቃ ንክብሪ መግለፂ እዩ። ክቡር ነገር ስለ ዝፈቱ። እቲ ግን ተምሳሌትነቱ እኮ ፍቕሪ፣ እምነት፣ ሓቢርካ ናይ ምዝላቕ ጉዳይ እዩ ዘመልክት ስርዓት። ምስ ወርቂ ምንም ምትእስሳር የብሉን። ግን ሓሓሊፉ ይግበር እዩ ይመስለኒ። ከምዚ ዝበልካዮ ኣይተለመደን እምበር ብሰፊሑ ዝግበር ወርቂ ይኹን እምበር ብሩር እውን ይግበር እዩ። ኣይቀልልን። እወ፣ ሎሚ እንታይ ኢኺ ዝበልክኒ? ሕዚ ድማ ካብ ወርቂ ብዝበለፀ ብፍላይ ኣዲስ ኣበባን እቲ መንእሰይ ድማ መንእሰይ ደቂ ኣንስትዮ ምናምን ሕዚ ኣነ ካብ ወርቂ ብዝበለፀ ብዙሕ ግዜ ብሩር እየ ዝፈቱ። ናብ ብሩር እዩ ናብ እስኺ ብሩር ብሩር ላልኺ ቀኒኺ እዚኣ ኣፅኒዕኺ ኢኺ መፂኺ ማለት እዩ። መቸም ኣኽሱም ከም ዝተባሃለ እንዳ ጥበብ እዩ። ኣብዚ መፂኻ ከዓ ብዛዕባ እዚ ጥበብ ዝምልከት መደብ ዘይሰራሕኻ ምኻድ ፅቡቕ ኮይኑ ኣይተሰምዐናን። ኣነን ሰብለን ምስ ኣይተ ኪሮስ ዝኾነት ቁሩብ ዝርርብ ክንገብር ኢና ብዛዕባ ሞይኦም፣ ብዛዕባ እዚ ስራሕ። ሕዚ እሞ ናብኦም ንኽድ። ቀይሕ ሓዊ ፀር ዝበሃል ከምዚ ረሳሕ ነይሩ ማለት ድዩ? እንታይ እዩ ብስሩ እዚ ሕዚ ሓድሽ እዩ ትብለኒ ዘለኻ ሲ፣ ከመይ እዩ ነይሩ ማለት እዩ? ኣነ እኮ ብዛዕባ ወርቂ ብዙሕ ኣይፈልጥን። ሕዚ ሓድሽ እዩ ትብለኒ ኣለኻ። ቀለሙ ወርቀይ ይመስልን ኣነ ክሪኦ ከለኹ ቀይሕ ዝበለ እዩ ከምዚ። እዎ፣ ሕጂ ካብዚ እታ ወርቂ እዚኣ ማለት እያ። እዚኣ ወርቂ ፈሊሓ እያ ሕዚ? ማለት፣ እዎ፣ ፈሊሓ እያ እዚኣ። ስለ ዝፈልሐት ሕጂ ከምዚ ኩትሻታት እዩ ነይሩ። ኩትሻታት ከምዚ። ሕጂ ወርቂ ኣብ ጣእሽሙ ዝኸውን እዚ ኩትሻ እዩ ነይሩ? ኩትሻ ከምዚታት እዩ ነይሩ። ኣሪጉ ስለ ዝነበረ ኩትሻ ነይሩ፣ ገለ ነይሩ። ድሓር ካብ ናይ ሰብ ዝገዛእናዮ ማለት እዩ። እዚ ግን ኩትሻ እዩ ነይሩ። ኩትሻ ነይሩ። እንደ ኩትሻ ነይሩ ማለት እዩ። እንደ ኩትሻ ነይሩ እዚኣ። ካቲም ነይሩ። ኣነ ይመስለኒ፣ ሕዚ ኣነ ኣብ መንገዲ ወዲቓ ተዝረኸባ ርግፀኛ እየ የልዕላን። ወርቂ እውን እኮ እያ ዘይትመስለኒ። ኣቢልካ ተልዕላ። እወ። እዚ ግን ኩትሻ ኣይኮነን እንተሎ ተርእዩ ሓደ 10 ኩትሻ። እሺ። ኣብ ኣኽሱም ብዙሕ ከምዚ ዓይነት ክኢላ ከም ዘሎ ንፈልጥ። ናይዚ ክኢላ ምብዛሕ ምስ ዕዳጋ ከመይ እዩ? ዕዳጋ ኣለዎ ዶ? ናይ ወርቂ፣ ናይ ብሩር፣ ናይ ገይፃ መይፂ፣ ከመይ እዩ እስኪ? ዕዳጋኹም ኣብ ነባራይ ኣኽሱም ጥራሕ ዝተደረኸ ድዩ ወይስ ኣለኩም ዶ? ውፅእ ዝበለ ዓማዊል እውን ኣለውኩም ዶ? ዕዳጋና ኣብቲ ከተማና ጥራሕ ዘመልከተ እዩ እምበር ዓማዊል ውፅእ ዝበለ የለን። ሓደ በቲ ከተማ ሕጂ እዩ ናይ ከተማ ነገር እንዳሓዘ ዝኸይድ ዘሎ ገና። እዋ። ካልኣይ እውን እቲ ህዝቢ ድኽም ዝበለ ህዝቢ እዩ። ንምንታይ? ንርኡ ምሽናፍ እምበር ሕጂ ወርቂ ከጋይፅ እንድሕር ኮይኑስ ኣብቲ ተረኽበሉ እዋን እንተዘይኮይኑ እምበር ሕጂ ካብ ኢድ ናብ ኣፍ እዩ እምበር ምንም ዓይነት ስራሕ የለን። ወርቂ ክተጋይፅ ተኾንካ ግን ኣብቲ ተረኸበሉ እዋን ማለት እዩ፣ ትርፊ ዝኾነ ነገር ኢኻ ወርቂ ከተጋይፅ ትኽእል። ትግራዋይ ግን ብዘይ ወርቂ ከም ብስሮ ይኾነን፣ በተለይ ደቂ ኣንስትዮስ ብዘይ ወርቂ ኣይምርዓዋን እዩ ዝበሃል። ስለዚ ተነኣሰስ ሓንቲ መርዓ እንትትምርዖ ተላስ ሙሉእ ኩትሻታት ትሸጥ ኣለኹም። ናይ ከብድኻ መን ይፈልጥ ዝበሃል ኣበሃህላ ኣሎ፣ እቲ ሓወይ ኣብ ዓድና። ምግያፅ ዋኑ ናይ ከብድኻ መን ይርኢ ዝበሃል ነገር እኒኦ። እዚ ትብሎ ዘለኻ ሲ ከመይ እዩ እስኪ? ከምኡ ይገዝእ። ተለቂሑ ተመቂሑ እውን ይገዝእ ይበሃል። እስኪ። ክህሉ ይኽእል። እንታይ ድዩ መስለካ? ሕጂ ናይ መንግስቲ ሰራሕተኛ ኣለዉ፣ ካልእ ካልእ ኣለዉ። ንኣብነት እምበኣር ብወርሓዊ ክንከፍለኩም ዝብል እሙን ሰብ እንድሕር ኮይኑ ዘይንዎ መንገዲ የለን ማለት እዩ። እንዳቆረፀ ዝህበካ ሰብ ኣሎ። ኣብ ወርሒ ወይ ኣብ ክልተ ወርሒ፣ ኣብ ሰለስተ ወርሒ ነምፅኦ። እሱ እውን ዓሚል ተኾይኑ ማለት እዩ እምበር ስቕ ኢልካ ኣይኮነን ዝወሃብ። ኣብዚ ሳንዱቕካ ኣብዚ ዝሪኦ ዘለኹ ብሩር እዩ ዝበዝሕ፣ ወርቂ ዓቕሚ ኣይከርናን ዝብል ኢኻ ማለት ከምዚ ጌርካዮ። ብሩር ጥራሕ እዩ ዘሎ ብዙሕ መጋየፅታት። እሞ መብዛሕትኡ ሰብ ሕጂ ናብ ምንታይ ኣተወ ኣሎ? ቅድሚ ሕጂ እዚ ናይ ገጠር ተቐብአ ኣሎ፣ ከምዚ ዓይነት እዩ ዘብል ነይሩ ማለት እዩ። መስቀል ዋግኡ ከምዚ እዩ ነይሩ። ከምዚታት ማለት እዩ። ተቐቢኡ ቀቢእና ነብል ነርና ማለት እዩ። እዚ ወርቂ ኣይኮነን ብምሉኡ? እዚ ወርቂ ተቐባኢ ቅባእ ወርቂ ማለት። ብሩር እዩ ግን? እወ፣ ቅባእ ወርቂ። ቅባእ ወርቂ። እወ። ሕጂ እዚ እንዳ ኩትሽኡ ሰቆይሩ ኩሉ እዚ እውን እኮ ርአይ፣ እቲ ህዝብናስ ወርቂ ከም ዝፈቱ እዩ እኮ ዘርኢ ዘሎ። እቲ ብሩር ዝመስል ቆንጆ መጋየፅስ ወርቂ ትቐብእዎ ንምንታይ? ባዕሉ ዘይኸውን እንታይ ገበረ? እቲ ህዝብና ይደሊ ሰብ ወርቂ ክመስለሉ ይደሊ። እወ። እወ፣ ወርቂ ስለ ዝፈቱ እዩ። ሕጂ ከምዚ ዓይነት ገይሩ፣ ሕጂ ግን መብዛሕትኡ ሰብ ከዓ ናብ ምንታይ ይኣቱ ኣሎ? ሕጂ ብሩርስ ካብ ብዙሕ ነገር ዋላ ንመድሓኒት ዝጥቀመሉ ኣሎ ሰብ። መድሓኒት ማለት ከመይ? በቃ ንኣብነት ሕጂ ሓደ ሓደ ነገራት ከምዚ ናይ ፀላኢ ሰናያት ገለመለ ይብሉ ሙሽ ኣብ ኢድካ እንድሕር ጌርካዮ ይከላኸል እዩ። ሓቂ ድዩ? ለይቲ ዓዘፍዘፍ የብለኒ ዶ? ኣነ እውን ኣብ ኢደይ ክገብር መዓንታ። ነገር ምድላይ፣ ብሩር ሓደ ብሩር ሒዝካ ትኸይድ። ኣነ ሕዚ ኣብ ኣኽሱም ሲ መቸም ሓደ ሓደ ነገር ትሰምዖ ነገር ኣሎ። ከማኻትኩም ዓይነት ብዝሰልጠነ ዓለም ንስኻትኩም ማለት እዚ ከምዚ ዓይነት ክእለት ዘለዎ ሰብ ማለት እየ፣ ብርቂ እዩ። ብጣዕሚ ዓብዪ ኣተሓሕዛ እዩ ዝተሓዝ። ዝበለፀ ማዕቢሉ እቲ ፍልጠቱ ናብ ዓብዪ ኢንዱስትሪ ዝቕየረሉ። ንሕና ሎሚ ኣልማዝ ኣብ ዕዳጋ ክባር እዩ፣ ካልኦት ካልኦት እውን መጋየፅታት ክባር እዮም። እዚኦም ማለት ከማኹም ዓይነት ክኢላ ዝሰርሕዎ ማለት እዩ ኣብ ዓለም። ኣብዚ ኣብ ዓድና ግን ብዙሓት ድሑራት ባህላታት ኣለዉ። እዚ ከምዚ ወርቂ ብሩር ዝሰርሕ ሰብ ገለመለ ዘጋጥምዎ ተጓንፎታት ብዙሓት እዮም ዘለዉ እሞ፣ እስኪ ንስኻ ካብ ናይ ውልቅኻ ተመክሮ ከመይ እዩ እስኪ ኣብዚ ከባቢ ከምዚ ዓይነት? ኣነ ንዓርሰይ ዘጋጠመኒ ነገራት ኣሎ። ግርም፣ ናብኡ ደምፀልና። ዘጋጠመኒ ነገራት ማለት እዩ። ቅድሚ ሕጂ ኣብ ሓደ ቡና ቤት ንሰቲ ነርና። ሓንቲ ቆልዓ ከምዛ ሓፍተይ ፅብቕቲ ቆልዓ ነይራ ማለት እዩ። ምስ ነበረት ድሕሪኡ ኣብ ገዛኣ ከይዳ ኡይ ኢላ ማለት እዩ። እሺ። ሕጂ ቤተሰብ ይምፅኡ፣ ካልእ ይምፅኡ፣ ከም በቃ ኪሮስ እዩ ከምዚ ኢሉኒ ገለ ዝብል መንገድታት ኣቢላ እታ ቆልዓ። ሕጂ ኣብ ናብ ሓደ ቡና ቤት ትሰቲ ምስ ነበርኩ፣ እንታይ ማለት ኪሮስ እዩ ሒዙኒ? እወ። እሺ። ሕጂ ሓንቲ ቆልዓ ነይራ ኣብዚ ናይ ቤተሰብና በዓልትና ቡና ቤት ኣለና ኣብ ጽዮን ሆቴል። እወ። ሕጂ ይደልዩኻ ኣለዉ ትብለኒ፣ ምሳይ ትሰርሕ ነይራ ቆልዓ። መን እዩ ዝደልየኒ? ንዓ ውፃእ ይብሉኒ እቶም ሰባት። እሺ። እወፅእ፣ ናይ ሓበሻ ክዳን እየ ገይረ፣ በትሪ፣ ጸላም በትሪ ነይራትኒ ሽዓ። ዳሕራይ እቶም ሰባት ንዓ በል ምስ በሉኒ፣ ነቲ ሓደ ምስ ሓዝኩ፣ ሰብ ዕጉግ ምስ በለ ጎየ ይኸይድ። ናብ ፖሊስ ጣብያ ከይደ ይምልክት እየ ማለት እዩ። ንጽባሒቱ እቶም ሰባት ካብዚ ዓዲ ጠፊኦም ማለት እዩ። ምስ ጠፍኡ ናይ ሻዕብያ ወራር ምስ ኮነ፣ እቲ ሓደ ቆልዓ ይመጽእ ናብዚ። ናብዚ ምስ መጸ ብፖሊስ ተኸታቲለ፣ ባዕለይ እውን ምሊሻ ስለ ዝነበርኩ ኣብቲ ሽዑ እዋን፣ ምሊሻ ንጸጥታ ከስከባሪ ስለ ዝነበርኩ፣ ሒዘይ ናብ ቁጽጽር እትዎ እቲ ቆልዓ። ዳሕራይ መቸም ዜሩ ዜሩ ናይ ቤተሰብ ነገር እንድሕር ኣብ ሓደ ዓዲ ተቕመጥ ተኾንካ፣ ኣብ ሓደ ተኣሽሙ እንድሕር ተብል ኮንካ፣ እቲ ቤተሰብ ይቕረ በለለይ እንድሕር ኢሉ እኳ ዓብዪ ነገር እዩ። ኣብኡ ግን በፂሑ እቲ ቤተሰብ? እቲ ቤተሰብ በፂሑ፣ ካልኦት ሰባት እውን ነይሮም ምሳይ ኣዕርኽተይ፣ ባ እንታይ እስካብ ከምዚ ነገር፣ እቲ ነገር ሰሚዕናዮ ኢና። ሕጂ ስሙ ክጠቕሶ ኣይደልን እምበር እቲ ወዲ ብጣዕሚ ከምኡ ኣይኮነን ስርሑ፣ ግን ብኣና ዝሕለቕ እዩ እቲ ወዲ። ከምዚ ሰሪሖም ዝበልዑ ሰባት ኣለዉ። ንስኻ ከምዚ ከምዚ ኢላትካ ግን ንዓኣ ኣይጠቐማን፣ ምስ ደቃ ኮይና ከምዚ ከምዚ ጌራ፣ ከምዚ ከምዚ ጌራ ግን ትኽክል ኣይኮነን። ኣነ ግን ሽዑ ምሸት እንኳዕ ሰበይ ወዓኹ፣ እንኳዕ ሰበይ ቀተልኩ ኢሉኒ እቲ ወዲ። ጽቡቕ ጌርካ ኢልና ዳሕራይ ኣብ ቁጽጽር ኣትዩ እቲ ወዲ። ዳሕራይ ግን እቲ ቆልዓ እውን ኣብዚ ኣይሪኦን፣ ሕጂ ኣበይ ዓዲ ከም ዝጠፍአ። ኣነ እዚ ኪሮስ እንታይ መሲሉ ተሰሚዑኒ መስለካ? እዛ ቆልዓ ኣብ ሆቴል ረኺብናያ እናሰተናስ ከምዚ ኢላ ኢላ ኪሮስ ሒዙኒ ኢላ ገለ ትብል ተለኻሲ ሓንሳብ ሓንሳብ ንካሕሳ እውን ገይጻ መይጽ ክትሽለም ደልያ ከይትኸውን፣ ኣታ ካሓስ ገለ ተባሂልካ፣ ኮነ ኢላ ከይትኸውን። ኣነ ክኸውን ይኽእል እዩ እኮ። ገዝሚ ማለት እዩ። እና ኣብቲ ድሮ እንድዩ ዝረአ እቲ ክዳውንቲ፣ እቲ ወርቂ ትግዛእ፣ ናይ ሓፍትኻ፣ ናይ ሓትነኻ፣ ናይ መሓዙትካ፣ ናይ ግዛዕ ተኣኪቡ ምሸት ክረአ ይውዕል። ብቪድዮ እውን ተቐረጸ ንብረት ንሱ ይኸውን። ንጽባሒቱ እታ መርዓት ግን ግዛዕ የለን። ነናብ ገዝኡ ይምለስ። በቃ ነናብ ገዝኡ። ኣብ ኣዲስ ኣበባ ባህሊ። ብጣዕሚ ድሑር ባህሊ ብሓቂ። ካብ እንተኣሽሙስ ንሰብ ክርእየልካ ጥራሕ ዝግበር ነገራትስ ኣሎ እዩ፣ ከምዛ ሓፍተይ ዝበሎ። ኣነ ካሊእ ዝብሎ ነገር የብለይ፣ ግን እዚ ወዲ እዚ ናብቲ ሕዚ ሰብ ለጊርክዮ እኒኤኺ ዓይነትን ናብቲ ብዙሓት ኣዴታትናን ኣሕዋትናን ዝገብርኦ ዓይነት፣ ብጣዕሚ ዝገርም ጥበባዊ ረቂቕ ጥበብ ዝረኣየሉ ዓይነት ገይፅታትን ዝልውጡ ዝሰርሑ ኣሕዋት ኣብ ክንዲ ብጣዕሚ ዝለዓለ ናእዳን ሽልማትን ክብርን ምሃብ ብጣዕሚ ንሳቶም ብሓዊ ዓብዪ ጥበብ፣ ዓብዪ ምህዞ፣ ዓብዪ እንጀራ ኣብ ዝሰርሕሉ ግዜ እቲ ወረኛ፣ እቲ ድሑር፣ እቲ ሓሳዊ ከምዚ እናበለ ገፁ ጠውዩ ንዕኦም እናሓመየ ምውዓል፣ ኣብዚ ዘበን እዚ ኣብ መበል 21 ክፍለ ዘበን ንዓና ንህዝብና ንሃገርና ፈፂሙ ዘይጠቕመና ምዃኑ እየ ኣነ ተረዲኤ። ብዝተረፈ ኣይተ ኪሮስ ንዝሃበና መብርሂ ድማ ብጣዕሚ ኢና ነመስግን። ንሕና ወግዒና ወግዒና ክንድዚ ክንመሃር ኢልና ኣይሓሰብናን ነይርና። ጽቡቕ ዓብዪ ትምህርቲ ኢኻ ሂብካና። ብሽም ተመልከትና፣ ብሽም ቴሌቪዥን ኢትዮጵያ መደብ ቋንቋ ትግርኛ ኣዚና ኢና ነመስግነካ ኣይተ ኪሮስ። ርሑስ በዓል። የቐንየልና፣ ርሑስ በዓል ይግበረልካ። መቸም ተመልከትና ኣብ በዓላት ክኸውን ተሎ ድማ ስራሕቲ ኣሎ፣ ምጭንናቕ ኣሎ፣ ምጉያይ ኣሎ፣ ግዜ ሓፅረኒ ትብል ኢኻ እሞ ብፍላይ ኣብ ስራሕቲ ፀጉሪ ሹፌር ኮይኑ ዝንቀሳቐስ፣ እንዳ ፎቶ ድማ እንዳ ስእሊ ክሰኣሉ ዝደልዩታት ፀባቢቖም ንሓበሻ ክዳን ተኸዲንካ እውን ፀቢቕካ እውን ትቐርበሉ ግዜ እዩ እሞ እዚኦም ስራሕ ፃዕቂ የጋጥሞም እዩ። ኣብቲ ስራሕ ፃዕቆም ግን እንታይ ተጓንፎ ክህሎም ይኽእል ዝብል እውን ኣብ ከተማ ኣኽሱም ዝተዳለወ መደብ ዝተላለየ እዩ ነይሩ። ሕዚ ድማ ናብኡ ኢና ክንሰግር ማለት እዩ። ደምሽኹም እንኳዕ ኣብፀሐኩም። ሓቢሩ እንኳዕ ኣብፀሐና። ከመይ ኣሎ ስራሕ? ደሓን እዩ፣ ፅቡቕ እዩ፣ ፅቡቕ እዩ። ከመይ ማለት ብፍላይ ዓመት በዓል ትበፅሕ ተሎ ስራሕ ይበዝሐኩም እዩ ይበሃል፣ ከመይ እዩ እስቲ እዚ? እንታይ እሞ ያው ዓመት በዓል ያው ኩሉ እዩ መቸም ዓመት በዓልስ ዘሎ እዩ ኩሉ እዩ። ኩሉ ሻዕ ዓውደ ዓመት ተዝኾነ ኢኹም እያ ትብሉ ኢሎምኹም። ወ እዚ ደኣ ኩሉ ሻዕ ዓውደ ዓመት ዝኸውን ንብል ወ። ከመይ ዓመት በዓል ኣበይ ኢኹም ተሕልፍዎ? ከመይ ኢኹም ትገብሩ? በቃ ኣብዚኣ ኢና ንሰርሕ። ማለት ኣብ ገዛ ኣይንዕርፍን፣ ኣብዚኣ ኢና ጠጠው ኢልና ንሰርሕ። ዋጋ ትውስኽ ዶ ዓመት በዓል ሰብ ስለ ዝበዝሕ ወይስ ከመይ እስቲ? ኣይውስኽን እዩ። ማለት ዋጋ ከምታ ዘላ እያ። ማለት ዓውደ ዓመት ሰብ በዚሑ እዩ እሞ ሰብ ረኺብና ኢልካስ ኣይትውስኽን እያ፣ ከምኣ እያ ኣኺልዋ ንሳ እያ። እታ ዘላ ዋጋስ ከምኣ እያ። ኣብ ዓመት በዓል ክኸውን ከሎ ንሕና ፀጉርና ክንሰርሕ ከለና ብጣዕሚ ሪጋ ይበዝሕ እዩ። ኣብዚ ናይ ደቂ ተባዕትዮ ኸ ከመይ እዩ? ሪጋማ ያው ኩሉ እዩ እኮ በቃ ማለት ሪጋ ኣሎ እዩ። ኩሉ ዝኾነ እናቐምቀመ በቃ ደመኛ ይኹን ጋሻ ተቐምቂሙ ዘይፈልጥ ሽዑ እዩ ዝቕምቀም፣ ቆልዓ ይኹን ዓብዪ ይኹን። ክንደይ ዓመት ኣብዚ ናይ ፀጉሪ ምስትኽኻል ስራሕ ሰሪሕኩም? ብዙሕ እዩ። ክንደይ ዓመት? በቃ ከባቢ 15፣ 16 ዓመት ይኸውን። እሞ ነዚ በዓል ልደት ዝኸውን ሓንቲ ዘጋጠመትኩም ተጓንፎ ተልያ ንሳ ኣውግዑና። እንታይ እሞ ብጣዕሚ ዘስሕቕ ክኾን ዘገርም ነገር ካብ ዘጋጠመኩም ኣብዚ ናይ ምስትኽኻል ፀጉሪ ንሳ ኣውግዑና እስቲ እግረ መንገድ። ማለት ያው ኣብዚ ዓዲ እኳ ደሓን እዩ፣ ግን ኣብ ሱዳን ግን ዘጋጠመኒ ነገር ሓንቲ ነገር ኣላ። ማለት ገና እንዳለመድኩ እንዳሃለኹ ቂሕሚ ክላፂ ኢለ ማለትስ ያው ሳሙና ምስ ኣዕፈርኩሉ ማለት ኢደይ ከምዚ ገይረ ቅርብ ቀጥቀጥ ምስ በለ ኢደይ ሰብኣይ ምስ ሳሙንኡ በቃ ነፅልኡ ስንጉ ይኸይዱ። ነዚ ፎጣ ዘቕመጥኩሉ በቃ ጠቕሊሉ ሰንጉ ኸይዱ። ብድሕሪያ ንሳ እያ እምበር። የቐንየልና ርሑስ ዓመት በዓል። ያው ኣነ እውን ክስተኻኸል ነይረ ግን ሪጋ በዚሑ ኣሎ ዓወት እሞ ዋላ ጸኒሐ ክመጽእ እየ። የቐንየልና። እሺ፣ እሺ። ዓወት፣ መቸም በዓል ልደት ዝኸውን ሾፌራት እውን ዝተፈላለዩ ተጓንፎታትን ፍልይ ዝበለ ኩነታት ከጋጥሞም ይኽእል እዩ ኣብ መንገዲ ዝውዕልሉ እሞ እስቲ ነዚ መራሒ መኪና ክነዘራርቦ። ሓቅኻ ኢኻ። ብፍላይ ድማ ኣውደ ኣመት ክኸውን ከሎ ኩሉ ናብ ስድርኡ ክኸይድ ስለ ዝደሊ ብዙሕ ምጽዳፍ ኣሎ ናይ መኪና እሞ ተዘራርብናዮ ጽቡቕ እዩ። ሽምካ መን ክብል? ግደይ ገብረክርስቶስ። ግደይ፣ እንኳዕ ንበዓል ልደት ኣብጽሐካ እሞ ከመይ እዩ ኣውደ ኣመት? ኣውደ ኣመት ጽቡቕ እዩ። እንኳዕ ብሰላም እንኳዕ ሓበረና፣ እንኳዕ ብሰላም ሓበረኩም። ግደይ፣ ብፍላይ ድማ ኣውደ ኣመት ብዙሕ ሰብ ናብ ስድርኡ ዝኸደሉ ግዘ እዩ እሞ ከመይ እዩ ስራሕ ኣውደ ኣመት ንዓኹም? ኣውደ ኣመት ጽቡቕ እዩ። በቃ ንኹልና ሓቢሩ ሰላም ኣቢሩና ኣሎ። ዘጓንፈካ ነገር ኣሎ ዶ? ምስ ስድራ ዝወዓልካሉ ኣጋጣሚታት ትዝክር ዶ? ወይ መኪና ተሰይራ ኣብ መንገዲ ዝሓደርካሉ ገለ ከምኡታት? ቅድሚ ሕጂ ነይሩ እምበር ሎሚ ሰላም ኢና ዘለና ሎሚ ደሓን። ሑመራ እናመጻና ሓርሻ ሸፋቱ ረኺቦምና ይዘርፉና ነይሮም። ሎሚ ግን ሰላም ኮይኑ ጽቡቕ ንሰርሕ ኣለና። በዚ ኣጋጣሚ እስቲ ንስድራኻ እንኳዕ ኣብፀሐኩም ትብሎም ስድራ ሽም ክትፅውዕ ዕድል ሂብናካ ኣለና። መኮንን ዝበሃል ሓወይ ኣለኒ፣ ማጆር ዝበሃል ሓወይ ኣለኒ፣ ርእሶም እንኳዕ ሰላም ኣብፀሐኩም ይብሎም። የቐንየልና። ርሑስ በዓል ልደት፣ ሰናይ ጉዕዞ ይግበረልካ። መጀመርያ እንኳዕ ኣብፀሐካ። እሺ፣ እንኳዕ ሄሮ ኣብፀሐና። ኸመይ ኣሎ በዓል ልደት ኸመይ እዩ? በዓል ልደት ብጣዕሚ ጽቡቕ እዩ፣ ደስ ዝብል። ሽምካ ኣይጠየቕናካን እውን ኣይነገርካንን። ሽምካ መን ክብል? ሮቤል፣ ሮቤል ንጋቱ። ሮቤል፣ ኸመይ እዩ ዓመት በዓል ክኸውን ከሎ ፎቶግራፍ ዝለዓል ሰብ ይበዝሕ ዶ? እወ፣ ብመጠኑ ካብ ካሊእ መዓልቲ ሽዑ ብዝሕ ይብል። ኣምስቲ ዓመት በዓል ምዃኑ ሰብ ንእሸይ ብዝሕ ይብል። ጽብቕ ዝበላ ኣዋልድ ክመጻ ከለዋስ ኣደንጉዩ ኢኹም ተብልዎ ነፍቲ ፎቶግራፍ ምልዓል ይበሃል እሞ ሓቂ ድዩ? ኣይ፣ ምድንጓይ ከይኮነስ ናይ ባዕለን ለሎ ናይ ኮስሞቲክስ ነገር ክጥቀማ ተለዋ ኣብኡ ብጣዕሚ ይዝንጋዓ። ኣነ እውን ይሓሜን ግዜ ይወስዳ እየን ኣዋልድ እዩ ዝበሃል። ብናዮም ተንጸርጽሩ ኢኹም ትበሃሉ። እወ፣ ብጣዕሚ ኢና ነንጸርጽር፣ ምንጽርጻሮም። እንዲያውም ካልኦት እቶም ደቂ ተባዕትዮ ተሃልዮም እሶም ቅድሚት ንህብ። ቅድሚያ ንዕኦም ጌርና፣ እተን ደቂ ኣንስትዮ እስካብ ኮስሞቲክስ ነገር ዝቀባብኣ ምናምን ዝብላ ስለ ዝዝንግዓና ብኡ ምኽንያት። ናባኹም እኮ ተገልቢጣ ዓወት እዛ ሕቶ። ተመልከትና፣ ኣብ በዓል ልደት ኣብ ከተማ ኣኽሱምና ብ1996 ዓመተ ምህረት ክዳለው ተሎ ካብ ኣርካይቭ ኣውፅኤ እዚ እንታይ ይመስል፣ እዚ እንታይ ትፈልጥዎ ዶ ነይርኩም ኢለ ንኸዘኻኽረኩም እውን ፈተነ ገይረ ነይረ እየ እሞ የኽብረለይ ምሳይ ብምፅናሕኩም እናመስገንኩ ከም ዝፈተኹምዎ ድማ ተስፋ ይገብር። ደጊምና እንኳዕ ኣብፅሐኩም ርሑስ በዓል ልደት እንዳበልኩ እዚ መደብ ኣዳልየ ዘቕረብኩልኩም ትቕደም እንደሻው እየ ነይረ። ሰናይ ግዜ ይኹነልኩም። ርሑስ ኣውደ ዓመት። Thank you.